سلام كبران تخطاتل تسفاناتي بكم يتخونون لومي بزدري وزر الخمار استي تقراي انتاي تخون الله تعوت دو تنقوت بزبلار استي متينا لنا قال سبات بمسمر رألقو هذا شو عاد ويشدوش تزخون سبات استحستو زين قال دقايق خيديو تكتاتلو زلكم سبات شركة قبرو تحستونا تكتاتلو نعدمكم ازي اب سألتري اوزر لهم لومي بي بي سي زرقحو سأليو من الباش ترأستي كومو ايكونان نيرو ترأستي تنحلنا هنمتوينا اب تقرأي زلو هلو كنتات تايز مسل كميز خون زلو اب تقرأي زلو كنتات اب استفل علينا يوتيوب مع كانت زينا نتقرأي بزدقفو سبات ويون ናይ ትግራይ አክቲቪስት ዝበሃሉ ሰባት ነቲ ኩነታት ከመይ እዮም ዝገልጽዎ ዘለዉ ሓቀኛ ኩነታት ናይቲ አባይታ ዘሎ ምንቅስቃስ ከንታይ ዝመስል ዝተፈላለየ ዜናታት ኣብ ግምት ብምእታው ነዚ መደብ እዚ ኣዳሊና ኣለና ምክትታልኩም ንዕድም ሼር በልዎ ኣካፍልዎ ኣብ ታሕቲ እውን ርእይቶታትኩም ክጽሕፉልና ክንጽበ ኢና ስለዚ ንምጅማር ዝኣክል ናብዛ ቢቢሲ ዝዘርግሕዋ ዜና ክንመጽእ ቢቢሲ እንታይ እዮም ዝብሉ ዘለዉ እቲ ህዝቢ ዝበሎ ናብ ቢቢሲ ዘብጽሖ ሓበሬታ ጠቒሶም ንስረቕን ንቕተልን ኣለና ካብ ኩናት ዘይነኣስ ስጋት ፀጥታ ኣሎ ይብሉ ኣለዉ ነበርቲ መቐለ ብምባል እዚ ዜና እዚ ቢቢሲ ዘርጊሑሎ ኣብ ትግራይ ዘሎ ሓቀኛ ኩነታት ከምቲ ዜና ዓወት ብምባል ብዝተፈላለየ መሪሕነት ዝግለጽ ዘሎ ዘይኮነ ኣብ ዝተፈላለየ ግንባራት ኣብ ምዕራብ ትግራይ እሶም ዝጠቕስዎ ማለት እዩ ካልኦት ድማ ብሕሞራን ወልቃይትን ዝፈልጥዎ ዝካየድ ዘሎ ኩናት ኣዝዩ ህልቂት ዝመልኦ ኩነታት ከም ዘሎ ኣብ ዓፋር ዝነበረ ኩነታት ድማ ከምቲ ብዙሕ ሰብ ዝፈልጦ ሕጂ እኳ ሃዲኡ ኣሎ እንተተባህለ ግን እቲ ኣብኡ ዝነበረ ዜናታት ምስ ብዙሕ ህልቂቱ ዝኸደ ኩናት ምዃኑ እዩ ዝግለጽ ናብ ኤርትራ ብሸነኽ ባድመ ከምኡውን ሸራሮ ዛላምበሳ ጾረና ዝተፈላለየ ቦታታት ናይ ኤርትራ ምስ ግንቦት 24 መዓልቲ ናጽነት ኤርትራ ብምትእስሳር ዝተፈተነ ፈተነ ዕዉት ከም ዘይነበረ መላሲ ኣውያት ዘይብሉ ሰብ ከም ዝጠፍአ ዝገልጽ ዜናታት ክግለጽ ጸኒሑ እዩ ስለዚ እቲ ሓቀኛ ኩነታት ኣብ ከተማ መቐለ ዘሎ እዚ ቢቢሲ ኣውፅኦሞ ዘሎ ስለዚ ዝዕወት ዘሎ ሓይሊ ዝስዕር ዘሎ ሓይሊ ኣብ ጽቡቕ ቁመና ዘሎ ሓይሊ ህዝቡ ንስርቅን ንቕትለትን ኣይድርብዮን እዩ ስለዚ ህዝቢ መቐለ የማርር ከም ዘሎ ንገልጽ ኣብ ካልእ እውን እቲ ብወገን ናይ ትግራይ አክቲቪስትን ናይ ትግራይ ዩቲዩበራትን ዝብልውን እቲ ሓቀኛ ኩነታት ኣብ ባይታ ዘሎን ፍልሊ ከም ዘሎ ናይ ዝተፈላለዩ ካልኦት ማዕከናት ዜና ክንርኢ ክንፍትን ኢና ምክትታልኩም ክትቅጽሉ ሼር ክትገብሩ ኣብ ተስፋና ቲዩብ ዘለኩም ርእይቶ ክትጽሕፉ ነዚ ኩነታት እዚ ዝህልወኩም ግምት እውን ክትጽሕፉልና ሼር ላይክ ኮሜንት ክትገብሩ ንዕድመኩም ሓደ ካብቶም ናይ ትግራይ ዩቲዩበራት እዚ ትርእይዎ ዘለኹም ማዕከን ወይ ማዕኸን በተጽሒፍዎ ዘሎ ዜና መልሕቕ እዩ ዝብል እዚ ማዕኸን እዚ ጠቒስዎ ከም ዘሎ ብላዕሊ ዘሎ ክንሪኦ ተፈቲና ኣብ ትግራይ ንሃገርነት ዝጉስጉስ ደርፍታት ከይስርሑ ተኸልኪሉ ትግራይ ሃገር ክትከውን እያ ሃገር ክንከውን ዓቕሚ ኣለና ምዝነበረ ብዙሕ ውጡናት ካብ 1985 ምስኣል ናይ ዓባይ ትግራይ ጀሚርካ ዝነበረ ክሳብዚ ኣብ 3 ዓመት ዝተረኣየ ምንቅስቓስ ናብዚ ደረጃ ዝበፂሑ ኣብ ትግራይ ሃገር ክንከውን ኢና ዝብል ጎስጓስ ከይትጉስጉስ ደርፊ ከይትደርፍ ተባሂሉ ኣሎ ኣብ ታሕቲ ባጀት ክኸውን ዝግብኦ በጀት ትግራይ ኢሎም ኣለዉ ባጀት ኣብ ናይ 2015 ኣብ ዝመጽእ ዘሎ ናይ ኢትዮጵያ ኣቆጻጽራ ናይ ኢትዮጵያ እኮ ክንብሎ ይንኽእልን ግን ናይ ግእዝ
ናይ ኦርቶዶክስ ቤተክርስትያን ኣቆጻጽራ 2015 ባጀት ክፍቀድ ምዃኑ ንትግራይ ዝተዳለወ ኩነታት ዝተዳለወ ነገር ከም ዘሎ ይገልጹ ኣለዉ። ብዛዕባ ሰራዊት ኤርትራ ጽሒፎሞ ዘለዉ ሓደ ቦጦሎኒ ሰራዊት ኤርትራ ብሸነኽ ምዕራብ ትግራይ ኣትዮም ዝብል እዚ ንጹር ኣይኮነን። ምናልባሽ ኣብቲ ቻነል እቲ ከድኩም ክትሪእዎ ትኽእሉ። ብዙሕ ሓደ ኣሃዱ ሓደ ቦጦሎኒ ከምኡውን ኣባላት ክፍለ ሰራዊት 67 ከም ኢዶም ከም ዝሃቡ ናብ ትግራይ ዝገልጽ ኣሎ። ኣብ ካልእ ዜና ክንሪኦ ኢና። እዚ ግን ሓሶት ምዃኑ ዝገልጹ ብዙሓት ምንጭታት ኣለዉ። ኣብ እዚ ድማ ከምዚ ኢሎሞ ዘለዉ ሓደ ቦጦሎኒ ሰራዊት ኤርትራ ብሸነኽ ምዕራብ ትግራይ ኣትዮም ዝብል ዘሎ እቲ ዝነበረ ናይታ ቦጦሎኒ ምንቅስቓስ ኣብ ሸነኽ ደንከል ምንባሩ ኣብ መንጎቶም ኣባላት ዝኾነ ዘይምርዳእ ከም ዝነበረ መወዳእታ ግን ሽግራቶም ፈጢሖም ናብ ኤርትራ ከም ዝተመልሱ ዝገልጽ ሓቀኛ ኩነታት ከም ዘሎ በፂሕና ኣሎ። ክንቅጽል ናብተን ከምዚአን ዝኣመሰላ ዜና ዝዝርግሓ ዘለዋ ቻነላት ክንከይድ ኣብዚ ትሪእዎ ከም ዘለኹም 15 ሚልዮን ንትግራይ ክወሃብ ምዃኑ ሰራዊት ኤርትራ ክፈርስ ጀሚሩ ገዱ ስለምንታይ ተሰጊጉ ጎንደር ኣስመራ ምኻድ ሕልሚ እዩ ዝብል ከም መዓላትኩም ኢንተርቴይንመንት ዝብል ሓደ ኣብ ዝጎስጓስ እዚ ኣንጻር ሰራዊት ኤርትራን ህዝቢ ኤርትራን ወፊሩ ዘሎ ሓደ ቻነል እዩ። እዛ ጎንደር ኣስመራ ምኻድ ሕልሚ እዩ ዝበላ ዶክተር ኣብይ እዩ። ዶክተር ኣብይ ወያነ ኩናት ብምግባሩ ሰላም ኣይመረፀን። ስለዚ ምስ ኣምሓራን ምስ ኤርትራን ተባኢሱ ማለት እዩ እምበር ሕልሚኡ ኣይበለን። ሕልሚ ከም ዝኸውን ገይርዎ ባእሲ ፈጢሩ እዩ። እቲ ሰራዊት ኤርትራ ምፍራስ ጀሚሩ ዝበሎ ዘሎ ምስታ ሓንቲ ኣሃዱ ኣቐዲምና ዝገለጽናያ ምስኡ ዝተኣሳሰር እዩ። እታ ኣሃዱ ግን ሃዲማ ወይ ኢዳ ሂባ ዘይኮነት ዝኾነ ዘይምርዳእ ተፈጢሩ ከም ዝነበረ መወዳእታ ግን እቲ ኩነታት ከም ዝተፈትሐ ዝገልጽ ዜናታት ንሰማዕ ኣለና። ካልእ ኣብዚ ታሕቲ ሰበር ዜና ብዝብል ብፐርፕል ጽሒፉ ዘሎ መደንገጺ ጀነራል ኢትዮጵያ ብመርዚ ተቐቲሉ ብድብያ 5 ወታደራት ዝፀዓና መካይን ማለት እዮም ተሓምሺሾም ደብዳብ ሸራሮ ዝመርሑ ሰለልቲ ተታሒዞም TDF ከበድቲ ብረት ዝፀዓና መካይን ማሪኾም ዝብል ዘሎ እዚኣ ባይቶና ሚድያ ትብል እያ። ድሓር ክንመፃ ኢና። እዚ ብዝደሎ ንስቕልካ ሓሶት ብምግዋሕ ልቢ ናይ ዝተፈላለዩ ክስሎቢኦም ዝኽእሉ ዝበሃሉ ወገናት ንምርካብ ዝግበር ዘሎ እዩ። እንታይ ማለት እዩ ጀነራል ኢትዮጵያ ብስሚ ተቐቲሉ? ምናልባሽ ኣብቲ ናይ ሰሜን እዝ ዝነበረሉ ግዜ እሶም ባዕሎም ዝሰመምዎ ሰብ ነይሩ። እስካብ ሕጂ ግን ዋላ ሓንቲ ማለት ብሂወት ከም ዘሎ እዩ ዝንገር። ሓንቲ ደብዳብ ሸራሮ ዝመርሑ ሰለልቲ ተታሒዞም ትብል ዘላ ሸራሮ እቲ ቦታ ኩናት ስለ ዝኾነ ዝተፈላለዩ ደብዳባት ነይሩ ከም ዝነበረ ፍሉጥ እዩ። ግን እቶም ሰለልቲ ትግራዎት እዮም ድዮም ዝብሉና ዘለዉ ምናልባት ነቲ ቻነል እቲ ዘለዎ ካልኦት ሕሶታት ምስ ተኸታተልና ከነቕርበልኩም ኢና። ኣብዚ ፍልይ ዝበለ ዜና እቲ ብወገን ናይ ትግራይ ቻነል ዝግለጽን እዞም ካልኦት ናይ ኢትዮጵያ ቻነልታት ዝገልጽዎም በበይኑ እዩ። እቲ ዓወት ናይ ኤርትራ ዘጋውሑ ብዙሓት ቻነላት ኣለዉ። ናይ ኤርትራ ሰራዊት ናይ ሕወሓት ናይ ወልቃይት ውጥን ኣፍሺልዎ ዝብል ዜና እዚ ፈታ ዴይሊ ኒውስ ዝብል ኣዝዩ ህቡብ ዝኾነ ናይ ኢትዮጵያ ቻነል ገሊጹ ኣሎ። ስለዚ ናይ ኤርትራ ሰራዊት ብዙሕ ይሰርሕ ከም ዘሎ እዩ ዝግለጽ ዘሎ፣ ይዕወት ከም ዘሎ እዩ ዝግለጽ ዘሎ። እቲ ብወገን ናይ ሕወሓት ቻነላት ዝቐርብ ዘሎ ግን ካብዚ ሓቂ ዝረሓቐ ምዃኑ ኢና ክንገልጽ ንኽእል በዚ እንሪኦ ዘለና ዜናታት ማለት እዩ። እዚኣ ፀሓይ ብራቕ ሚድያ ትብል ሓንቲ ካብቶም ናይ ተጋሩ ቻነል እያ። ሻዕብያ ዋላ ከዓ ነቲ ሽም ፅሒፎም ዘይክእልዎ ሻዕብያ እዩ ኖት ሻዕብያ ኣብ ድፋዖም ተቐቢሮም ግንባር ባድመ ተጀሚሩ ታንክታት ተማሪኸን
ዝብል ኣብ ላዕሊ ፅሒፎም ኣለዉ ሕሞራ ለቂቆም ወፂኦም ካድረታት ይልቀሙ ኣለዉ ደመቀ ዘውዱ ዕጫ ዘመነ ካሴ በፂሕዎ ሕጂ እዚ በብሓደ እንተርእናዮ ኣብ ልዕሊ ሰራዊት ሻዕብያ ዓወት ዝተፈፀመ የለን ነዞም ምሩኻት ኢሎም ከቕርቦም ዝፀንሑ ኣብ ከባቢ ሸሸቢት ጨውዮም ዘምፅዎም ኣብ ልዕሊ ሻዕብያ ክዕወቱ ስለ ዘይከኣሉ ጥዕና ፀገም ዘለዎም ኣብ ካልእ ሲቪላዊ ስራሕ ዝነበሩ ሰብ ጨዊኻ ብምምፃእ ምሩኽ ትብል እንትኾንካ ዓወት የብልካን ማለት እዩ ግንባር ባድመ ተጀሚሩ ግንባር ባድመ ሕጂ ኮነን ተጀሚሩ ንልዕሊ 20 ገለን ዓመት ዝኸደ እዩ እስካብ ሕጂ ከዓ መፍትሒ ኣይተረኽበሉን ታንክታት ተማሪኸን ኣብ ሕጂ ሕወሓት ከምዚ ምምራሕ ክገብረሉ ኣብ ዝኽእል ቁመና የለን ኣብ ታሕቲ ዘሎ ብዛዕባ ደመቀ ዘውዴ ዝምልከት ዕጫ ዘመነ ካሴ በፂሕዎ ዝበሃሉ እዚኦም ካብቶም ናይ ፋኖ ኣባላት ኮይኖም ንሕወሓት ትግራይ ኣቲና ክንድምስስ ኣለና ዝብሉ ዶክተር ኣብይ በዚ ሕጂ ዘሎ ኩነት ግን ኩናት ክቕፅል ከም ዘይብሉ ኩናት ደው ክብል ከም ዘለዎ ወሲኑ ኣብኡ ምስ ማዕ ተሳኢኑ ዘመነ ካሴ ክቃወሞ ፀኒሑ ዘመነ ካሴ ኣብ በረኻታት ናይ ክልል ኣምሓራ ከም ዘሎ እዩ ዝግለጽ ደመቀ ዘውዱ እውን ካብቶም ወታደራት ዝነበሩ ናይ ኢትዮጵያ በዓል ማዕርግ ወታደር እዩ ከም ናይ ዘመነ ካሴ ናይ ፋኖ ከምኡ ፍሉይ ሓይሊ ናይ ኣምሓራ ትግራይ ኣትዩ ንሕወሓት ክድምሰስ ኣለዎ ዝብል መርገፂ ዘለዎ እዩ እቲ ኣብ መንጎ ከምዚ ዝብል መርገፅን ሰላም ንምምፃእ ኩናት ደው ክብል ኣለዎ ዝብል መርገፂ ናይ ዶክተር ኣብን ዘይምስማዕ ተፈጢሩ ኣሎ እንተኾነ ግን እዞም ሰባት እዚኦም ስጋብ ሕጂ ኣብ ብሂወት ኣለዉ ኣብ ገለገለ ማዕከናት ተቐቲሉ ዝብል ዜና ዘመነ ካሴ ተቐቲሎሞ ዝብል ዜና እውን ተሰሚዑ ኣሎ ሒዞሞ ዝብሉ እውን ኣለዉ ብዝኾነ ተቃውሞታት ከም ዘለዎ ኮይኑ እቲ ኣጋኒንካ ምቕራብ ናይ ዘን ቻነላት እዚአን ግን ደረት ክገብርሉ ከም ዘለዎ ዘመልክት መስልን እንተ ሓንቲታ ካድረታት ይልቀሙ ኣለዉ ትብል ከምኦም ዓይነት ከም ዘመነ ካሴ ደመቀ መኮንን ኩናት ዝጉስጉሱ ሰባት ኩናት ዝጉስጉሱ ጥራይ ደይኮነ ነቲ ናይ ማእከላይ መንግስቲ ሰራዊት ከም ሰራዊት ኒዕቆም ምስ ወያነ ንምውጋእ ካልእ ከምቲ ወያነ ዝኸደቶ ካይዳ ክኸዱ ዝፀንሑ ሰባት እዮም ስለዚ ኣብዚ መርገፂ ናይቶም ተጋሩ ንገርመካ ይበት ሓደ ወገን ናይ ትግራይ ዕጡቕ ሓይሊ ኣቑምካ ንኻልኦት ምቅዋም በቲ ሓደ ወገን ከዓ ንኻልኦት ምትብባዕ እንታይ ማለት እዩ ዝብል ክረአ ዝግብኦ ዜና መስለኒ እዩ ምስቲ እዞም ከምዚኦም ዝበሉ ሓይልታት ዝሰርሕዎ ካልእ ዜና ፍልይ ዝበለ ዜና ድማ ከም አንድ ኣፍታ ወይ ዴሊ ፈታ ዴሊ ኒውስ ዝበሃሉ ዝሰርሕዎ ዜናታት ኣሎ ንኣሜሪካ ዘፍረሓ ናይ ኤርትራ ሰራዊት ኣብ ወልቃይት ዘለዎ መርገፂ ዝገልጽ ዜና ሰሪሖም ኣለዉ ስለዚ ሰራዊት ኤርትራ ምስ ሓይሉ ከም ዘሎ ዝገልጽ እዩ እዚ ዜና ዝንባዕሉ ማለት እዩ ኣብዞን ተወሳኺ ብዛዕባ ሰራዊት ኤርትራ ተገሊጹ ኣሎ ናይ ኤርትራ ወታደር ብዝገበሮ ስርሒት መቐለ ተሓሚሳ ከም ዘላ ዝገልጽ ዜና እዩ እዚኣ ሓንቲ ናይ ተጋሩ ማዕከን ዜና እያ ኣዝዩ ዝገርም ዜናታት እዮም ዝሰርሑ ዘለዉ እዞም ሰባት እዚኦም ሰበር ኢሎም እዮም ዘውፅዎ ምናልባሽ ፈጠራ ኢሎም ኢልና ክንገልጾ እዩ ዝሓይሽ መንግስቲ ኤርትራ ካብ ትግራይ ዝወረሮም ናውቲ ኣፍሊጡ እንጂ ካብ ትርእስቲ ተበጊስካ እዩ ዝበላሽዮ ማለት እዩ ዝወረሮም ንብረት ኣይውረርን እዩ ንብረት ይውሰድ እዩ ነዚስ መንግስቲ ኤርትራስ ኣሚኑ እዮም ዝብሉና ዘለዉ ኣፍሊጡ ከምዝን ወሲደ ከምትሶም ዝብልዎ ማንካን ድስቲ ኩስኩስትን ወሲደ ኢሉ እዮም ዝብሉ ዘለዉ ማለት እዩ እቲ ዝኾነ ኩነታት ኩሉ ሰብ ዝፈልጦ እዩ እቲ ኩነታት እንታይ ነይሩ ናይ ኤርትራ ሰራዊት እንታይ እዩ ሰሪሑ ምናልባሽ ኣብ ካልእ ግዜ ንመፅኦ ንኸውን ብፍላይ ኣብቲ ምዕራብ ትግራይ ዝብልዎ ናይ ኤርትራ ሰራዊት ንህዝቢ ከም ዝሓለየሉ ተዓሚፀን ከምዚ ኮይነን ዝበሃላ ናይ ሓሶት ናይ ፈጠራ ዜናታት ምዃኑ ዝገልጽ ብዙሕ ነገራት ኣሎ ብዝኾነ መንግስቲ ኤርትራ ካብ ትግራይ ዝወረሮም ናውቲ ኣፍሊጡ ዝብል ሓሶት እዩ
ኣብ ልዕሊ ብልጽግና ከቢድ ክሳራ ኣውሪዱ ፍሉይ ልኡኽ ሃገር ኣሜሪካ ናብ ምብራቕ ኣፍሪቃ ኣብዚ ዓመት እዚ 3 ፍሉያት ልኡኻት ናይ ኣሜሪካ ናብ ምብራቕ ኣፍሪቃ ከም ዝተላእኩ ዝገልጹ ዝተፈላለየ ዜናታት ክስርሑ ጸኒሖም ኣለዉ። ኣሜሪካ ኣብ ቀርኒ ኣፍሪቃ ክትሰርሖ ትሓስብ ምስ ናታ ጂኦፖለቲካዊ ረብሓታት ይሰልጣ ከም ዘየለ ዝገልጹ ዘርእዩ ምልክታት ኣለዉ ማለት እዩ። እዚኣ እውን ኩሉ ሚድያ ትበሃል ኣንጻር ኤርትራውነትን ካብ ዝወፈሩ ሓንቲ ቻነል እያ። ኢትዮፎርም ዝበሃል እዚ ኣብ ጸጋማይ ኣብ የማን ፊት ንፊት ከም ዝረኣየኩም ዘሎ ኣብ የማን ጫፍ ዘሎ ሓደ ጋዜጠኛ እዩ። ቅድም ናይ ኢኤንኤን ትበሃል ቻነል ምስ ሓደ ወለ ጊዮርጊስ ዝበሃል ትግራዋይ ይሰርሕ ነይሩ። ድሓር ኢትዮፎርም ትብል ዩቲዩብ ቻነል ፈጢሩ ሓሶት ዝሰርሕ ዝነበረ ጋዜጠኛ እዩ። ቅድሚ ሕጂ ተኣሲሩ ነይሩ፣ ሕጂ እውን ተኣሲሩ ኣሎ። ሲፒጄ ዝበሃል ንጋዜጠኛታት ዝጣበቕ ሓደ ትካል እሱን ካልኦት ጋዜጠኛታትን ብነጻ ክፍትሑ ከም ዘለዎም ገሊጹ ኣሎ። ካልእ ዜናታት ብገንዘብ ተኸፊልዎ ዝሰርሕ ቤት ፍርዲ ዘለዎ ገለ ዝብል ዘሎ እዚ ወያነ ዝፈጠርዎ ዛዕባ እዩ። ኩናት ቀጺሉ ኣሎ ኢሉ ብዛዕባ ባድመ ጠቒሶምዎ ዘለዉ ኩናት ክሳብ ሰላም ዝመፀ ምቕጻሉ ከም ዘይተርፍ ኩሉ ዝፈልጦን ተረዲእዎን ዘሎ ሓቂ ምዃኑ ክንገልጽ ንፈቱ። ሓንቲ ካብተን ኣዝዩ ዝገርም ኣዝዩ ዘይክውንነታዊ ዜናታት ትሰርሕ ዘላ ባይቶና ሚድያ ትበሃል እያ። ምናልባሽ ባይቶና ትበሃል ውድብ ማዕከን እንተኾይና ከምቲ ሳ ሓሲባቶ ዘላ ዓባይ ትግራይ ናይ ምምስራት ባሕሪ ዘለዋ ትግራይ ናይ ምምስራት ዘይክውንነታዊ ሓሳብ ኣብዞን ዘይክውንነታዊ ዜናታት እያ ትሰርሕ ዘላ። ምናልባሽ እተን ቻነላት ናይ ትግራይ ነቲ ዜናታት ይሽረፍኦ ወይ ይዕደልኦ ዘለዎ እየን ዝመስላ። ኣብ ሓደ እዋን ኩለን ተመሳሳሊ ዜናታት ክሰርሓ ኢና ንሪአን ዘለና። ኣብዚ እዛ ቻነል እዚኣ ዝሰርሓቶ ዜናታት እንተደኣ ተኸታቲልና ቲዲኤፍ መኽዘን ኣፅዋር ካብ ትሕቲ መሬት ወሪሱ ባጀት ትግራይ 2015 ክልቀቕ ተወሲኑ ጀነራል መሐመድ ካሪካሬ ዝመርሓ ሄሊኮፕተር ሓይልታት 67 ክፍለ ሰራዊት ኤርትራ ኸዲዖም ዝብል እቲ ኣቐዲሙ ዝሰራሕናዮ ዜና እዩ። ስለዚ ብዚ ክንፈልጦ ዝኸድዐ ኣባል ክፍለ ሰራዊት 67 የለን። እንተኾነ ግን ዝኾነ ዘይምስምማዕ ተፈጢሩ ከም ዝነበረ እቲ ዘይምስምማዕ ድማ ተፈቲሑ ከም ዘሎ ንምግላጽ ኣገዳሲ መስለና። ኣብ ታሕቲ ቲዲኤፍ ወፍሪ ናጽነት ጀሚሩ ሕጂ እዚኣ ምስታ ኣቐዲምና ደርፊ ከይድረፍ ኣብ ትግራይ ተኸልኪሉ ትብል እትጻረር ዜና እያ። ሓደ ግዜ ነቲ ዜናታት ባዕሎም እዮም ዝጻረርዎ። ሻዕብያ ንቲዲኤፍ በይኑ ኣይክእሎን እዩ ዝብል ዜና እውን ጽሒፎም ኣለዉ። ሻዕብያ ሓይሊ ከም ዘለዎ ባዕሎም በዓል ምግበይ ገሊፆም ነይሮም እዮም። እቲ ህሉ ኩነታት ኣብቲ ዶባት ዘለውን ኩሉ ሰብ ዝፈልጦ ይመስለና። ሰራዊት ኢትዮጵያ ንሰራዊት ኤርትራ ደምሲሱ ዝብል ዘሎ እዚ ኣብ መንጎ እቲ ዘሎ ምንቅስቃስ ሽግር ንምፍጣር ነቲ ህዝቢ ድማ ጉጉይ ሓበሬታ ንምሃብ ተባሂሉ ዝስራሕ ዘሎ ዜና ክኸውን ኣለዎ። ተዘይኮይኑ ኣብ ምዕራብ ትግራይ ሰራዊት ኤርትራ ኣሸጊሩና ኢሎም ባዕሎም ዝገልጽዎ ዜና እዩ። በዚ ድማ ባዕሎም ፍርስዎ ኣለዉ። ጅቡቲ ምስ ሶማልያ ብምዃን ዓፋር ትቆጻጸር ዝብል እውን ሓደ ካብቲ ኣብ መንጎ መሪሕነት ናይ ክልል ሶማልያን ኣብ መንጎ መሪሕነት ክልል ዓፋርን ኣሎ ተባሂሉ ኣሎ ኢሎም ክሰርሕዎ ዝቐነዩ ዜና ናይ መባእሲ ወይ ዘይምስምማዕ ንዕኡ ንምርጓድ ተባሂሉ ዝተሰርሐ ዜና እዩ ዝመስል። ካልእ ኣብ ላዕሊ ሰራዊት ኤርትራ ታንክታቱ እናቃጸለ ይሃድም እዚ ካብ ክውንነት ዝረኣቐ እዩ። ሰራዊት ኤርትራ እንታይ ክገብር ከም ዝኽእል ባይቶና ሚድያን እቲ ባይቶና ዝበሃል ውድብን ካልኦት ንኣሽቱን ዓበይትን ማዕከናት ዜና ናይ ትግራይን ህዝቢ ትግራይ ንባዕሉን ፈሊጥዎ ስለ ዘሎ ነዚ ዘይክውንነታዊ ዜና ክንሰግሮ ጥራይና ንመርጽ።
ደደቢት ሚድያ ብዛዕባ ባሕሪ ኤርትራ ንህዝቢ ኤርትራን ሰራዊት ኤርትራን ንምፅላም ብዙሕ ዝሰርሐት ብኣምሓርኛን ብትግርኛን መደብ ትሰርሕ እያ ካብ ብኣውስትራልያ ብዝነብር ሓደ ኣረፋይና ሃይለ ዝበሃል ሰብ ተካየደ ካልኦት እውን ኣባላት ኣለዎ ናይ ዓፋር ሰበስልጣን መሳርሒ ተዓዲልዎም ደመቆ መኮንንን ካልኦት ናይ ኣምሓራ ሰበስልጣንን ኣብ ዓፋር ሰመራ ርእሰ ከተማ ናይታ ክልል ማለት እዩ ውዲት እናኣለሙ እዮም ዝርከቡ ዘለዉ ዝብል ዜና ጽሒፎም ኣለዉ እዚ ግን ነቲ መገሽኦም ነቲ ኣብ ክልል ዓፋር ዝሓልፍ ዘሎ መድሓኒት ከምኡውን ምግቢ ንምክትታል ንዝኸድዎ መንገዲ ንዕኡ ብዘይከውን ሓበሬታ ንምሕላፍ ዝገብርዎ ዘሎ እዩ ካልእ ሰለልቲ ሻዕብያ ኣብ ኤርፖርት ፖሊስ ተታሒዞም ሱዳን ፍሉይ ሓይሊ ኣምሓራ ደምሲሳ ዘይሕጋዊ ሸርፊ ዝሰርሑ ሻዕብያ ተታሒዞም ዝብል ኣብ ሓንቲ ቻነል ተጻሒፉ ኣሎ ባይ ዘ ዌይ እቲ ሻዕብያ ዝብል ንኩሉ ኤርትራዊ ዝተዋህበ ሽም እንዳኾነ እዩ ዝመጽእ ዘሎ ሻዕብያ ማለት ወያነ ከም ማለት ኣይኮነን ወያነ ሰውራ ማለት እዩ ትርጉሙ ምናልባሽ ትግርኛ ዲኮነን ሕቶ ዝድልዮ ኦሮምኛ ክኸውን ኣለዎ ኢለ ይሓስብ ሻዕብያ ካብ ቋንቋ ዓረብ ኮይኑ ህዝባዊ ማለት እዩ ሕጂ ዘይሕጋዊ ሸርፊ ዝሰርሑ ኣባላት ሰራዊት ሻዕብያ ድዩ ዘይሕጋዊ ሸርፊ ዝሰርሑ ኤርትራውያን ድዮም ኣበዮም ተታሒዞም እዚ ስኑዕ ወይ ትምዩን ዜና እዩ እዚ ኣቐዲሞም በዓል ኣሉላ ሰሎሙን ኤርትራውያን ኣብ ዝተፈላለዩ ከተማታት ናይ ኢትዮጵያ ዘለዉ ጠመታ ክግበረሎም ከምኡውን ኣብ ሽግር ክወድቁ ኣቐዲሞም ክዝርግሕዎ ዝጸንሑ ዜና እዩ ካልእ ማይክሮፎን ሚድያ ሓንቲ ካብተን ኣንጻር ኤርትራን ኤርትራውነትን ወፊረን ዘለዋ ቻነላትን ኦባሳንጆ ዝርርብ ትግራይን ኢትዮጵያን ጽቡቕ ምዕባለ የርኢ ከም ዘሎ ከም ዝገለጹ ጠቒሳ ኣላ ምናልባሽ ብዛዕባ ኦባሳንጆ ኢልዎ ዝበሃል ዘሎ ካብ ምቁራጽ ተቕሲ ወጻኢ ናብ ንፈራረመሉ ስምምዕ ክንከይድ ተስፋታት ኣለና ዝብል ዜና ዘርጊሑሉ እዛ ባይቶና ዝበለቶ እውን ባይቶና ሚድያ ትበሃል ኮሎኔል ደመቀ ዘውዱ ኣብ ሙሉእ ከበባ ኣትዩ ትብል ኣላ ሓደ ሰብ ኣብ ከበባ ዝኣትወሉ ምክንያት እንታይ እዩ ርዱእ ኣይኮነን ኣብ ባድመ ቲዲኤፍ ፍሉይ ታሪክ ሰሪሑ ኣብ ሑመራ ገበነኛታት ብሰራዊት ኢትዮጵያ ይዕፈኑ እዚአን ዜናታት እዚአን እንተሪናን ገበነኛ ኣይዕፈን እዩ እንታይ ኮይኑ ንጹህ እዩ ተዓፊኑ ትብሎ እምበር ንገበነኛ ተዓፊኑ ኣይትብሎ ዲኻ ድሕሪ ገበነኛ ኮይኑ ገበነኛ እዩ ገበነኛ ምዃኑ ብምንታይ ካረጋጊጽካ ገበነኛ ዝብል ናይ ቤት ፍርዲ ስራሕ እዩ ቤት ፍርዲ ገበነኛ ንኽብል ነፃ ክትገድፎ ትክእል ኣለካ እምበር ባዕልኻ ገበነኛ ኣይትብሎን ኢኻ ሕጂ እቲ ጸሓፊ ዜና ንባዕሉ ጌጋ ዝኾነ ሓበሬታ ጽሒፉሉ ኣብ ባድመ ቲዲኤፍ ፍሉይ ታሪክ ሰሪሑ እንታይ ታሪክ ሰሪሑ እንታይ ገይሩ ነቲ ሰብተት ብዝርዝር ከነቕርቦ ነቲ ድምፂ ከነምፅኦ ኣይደለናን ግን ኣብ ባድመ ኣብ ኩሉ ካብ ከባቢታት ወልቃይትን ሕሞራን ክሳብ ጾረናን ዓሊተናን ዘሎ እቲ ዜና ካልእ ምዃኑ ክንገልጸልኩም ንፈቱ እዚኣ ጣዕንቲ ወይ እቲ ኣፈኛ ናይ መንግስቲ ኢትዮጵያ ኢልዋ ዝበልክኹም ዜና እያ እንዳ ኣፍታ ትበሃል ሚድያ ሰሪሓታ ርእሶምን ከልዕሉ ኣይከኣሉን ናይ ኤርትራ ሰራዊት ጨፍጪፍዎም ዝብል ዜና እዮም ሰሪሖም ስለዚ እቲ ፍልልይ ስለምንታይ ከምዚ ዝኸውን እዩ ዝገርመና ኣነ ናይ ኢትዮጵያ ማዕከናት ዜና ብከምዚ መንገዲ ዝገልጽዎ ናይ ተጋሩ ብካልእ ዝገልጽዎ እቲ ሓቀኛ ኩነታት ከዓ ምስቲ እቶም ካልኦት ናይ ኢትዮጵያ ማዕከናት ዜና ዝገልጽዎ ስለምንታይ እዩ ከምዚ ዝኸውን ይገርም እቲ ተቐባቢለን ዝሰርሖ ከም ዘለዋ ዝገልጽ ድማ
ذا معخن ወይ معكن حج ولا تاشما تا channel سي ካብ ሽማ እዩ ፀገም ዘለዋ ብዝኾነ እቲ ርእስታት ጽሒፎሞ ዘለዉ ኣብ መንጎ ሰራዊት ኢትዮጵያን ሰራዊት ኤርትራን ልውውጥ ተኹሲ ተኻይዱ ኣብ ገለገለ እዋናት ኣጋጢሙ ከም ዝነበረ ይጥቀስ እዩ ምናልባሽ ርግጋጽ የድልዮ ዝበዝሐ ዜናታት ባዕሎም ዞም ከምዚኦም ዝኣመሰሉ ማዕከናት ዝሰርሕዎ ስለ ዝኾነ ግን ብዙሕ ተሰሚዑ ኣሎ ተወሳኺ ሰራዊት ብኣንፈት ምዕራብ ኣትዩ እቲ ኩናት ክሳብ ዝቐጸለ ሰራዊት ተኣትዩ ኦም ሓጀር ምስ ሑመራ ዘራኸብ መስመር ብኢትዮጵያ ተዓጽዩ እቲ መስመር ከም ዘይተዓጽወ ክንገልጸልኩም ንፈቱ እቲ ወታደራዊ ምንቅስቓስ ብኽልቲኡ ወገን ከም ዘሎ ሕጂ ታልዕሊያ ዘላ ዜና ተወሳኺ ሰራዊት ብኣንፈት ምዕራብ እንድሕር ኣትዩ መስመር ኦም ሓጀር ሑመራ ዝዕጽወሉ ምኽንያት የለን ሕጂ ሰለስተ እንትናርእስታት እንትዳሪነን ኣብ መንጎ ሰራዊት ኤርትራን ሰራዊት ኢትዮጵያን ዝምድና ጽቡቕ ዝምድና ከም ዘየለ ንምግላጽ ዝገብርዎ ዘሎ እዩ ኣብ ታሕቲ ድማ ኢትዮጵያ ኣብ ቂሕ ባሕሪ ዝካየድ ዕንደራ ደው ከብሎ የላ እቲ ኢትዮጵያ ኣብ ቂሕ ባሕሪ ተልዕሎ ዘላ ርእስቲ ንኤርትራውያን ኣዝዩ ኣሰካፊ ኣርእስቲ እዩ ሓይሊ ባሕሪ መስሪቶም ኣለዉ ቂሕ ባሕሪ ይግባአና እዩ ካልኦት መጽኦም እኳ ይግባአና ይናበሉ ስለምንታይ ንዓና ዘይግባአና ዝተፈላለዩ መሪሕነት ናይ ኢትዮጵያ ንኣበውን ወሲኽካ ዝብልዎ ዘለዎ እዩ ኢትዮጵያ ደው ክትብሎ ትኽእል ዶ ይትኽእልን ኢትዮጵያ ኢላ ኣየላ ዝመጽእ ለውጢ እንታይ እዩ እቲ ምዕባለታት ቀስ ኢልካ ምስ ግዜ ዝርአ እዩ ኢትዮጵያ ኣብ ቂሕ ባሕሪ ዘለዋ ሕርፋን ወይ ምንባሃቑ ግን ንኩሎም ኤርትራውያን ኣብ ሻቕሎት ዝእቱ እዩ ኩሉ ሚድያ ብዛዕባ ዘረርብ ደብረጽዮንን ኦባሳንጆን ገሊጻ ኣላ እቲ ተዓዊትና ጽቡቕ ኣለና ዝብል ሽዑ ኣብቲ ዜናታቶም ይሓዋውስዎ ኮይኖም ሆስፒታል ዓይደር ብሰንኪ መድሃኒት ስርሑ ከም ምስራሕ ከም ሰኣነ ብሰንኪ መብራህቲ ብሰንኪ መድሃኒት እውን ብሰንኪ ዓቕሚ ሰብ ብሰንኪ ጻዕቒ ዝሓመሙን ውግኣትን ይጥቀስ ኣሎ ልዕሊ 10,000 ፋኖ ተታሒዞም እዚ ኣጋኒኖም ኣሎ እቲ ቁጽሪ ኣዝዩ ውሕድ እዩ ካብ 2-3,000 ተበጽሐ 4,000 ዝኾኑ ኣባላት ፋኖ ጥራይ ዘይኮኑ ካብቲ ህዝቢ እውን ዝዕገርገረ ንመንግስቲ ዝተቃወመ ተኣሲሩ ከም ዘሎ ብጀካ ናይ ትግራይ ማዕከናት ዜና ካልኦት እውን ዝተጠቐስዎ ኣለዉ شرح إيرترا بيوين تقاليعو زبل زيناون صحيفهم ኣለዉ ኤርትራ ዘለዋ شرحي ምስ ትግራይ ብዝተኣሳሰር ዘለዋ ይመስለንን ኤርትራ ንናጽነትን ልዕላውነትን ቆይማ ኣላ ዩኤን ድማ ዘቃልዖ شرحي ክህሉ ኣይገልን በንጻሩ ዩኤን ኣብ ጉዳይ ኤርትራን ኢትዮጵያን ን30 ናስታት 10 ዓመት ኣብ ዝሓለፈ 3 ዓመት እውን زرعي وسقطان بيون كوميشن دوب كي تكبر عنكي جو زتنهن شو كم تحت أكل قرب يقبوجن كم يوم زعم السلو مع كنات هنا تي زلوا طموح تي سألي أب بالكع ملكع أخي قلت من أنت نمجوار سلا زغنا بتزينا بزح زقرم تحستي ولا إذا معخن ون معخن زينا ملحق كلا زرمم زينا صحيفة الله التي وكيل تجراي مسأبي نمجمع رجيزي تراقيب وزبل حسوت مقانو أمبسادر زبز ريو وزلهم أمبسادر برهانة قبل مسكال أب نيجيريا مس دكتور أبي كم استراقة قليتو اللوز مع كان زي قالوا تناي تجراي مع كانت زينا مككل صوت يعني حين تقولنا كن መንግስቲ ኢትዮጵያ ምስ ናይ ትግራይ ዝኾነ ይኹን ወገን ዝርርብ ከም ዘይነበረ እዮም ዝገልጹ ኣብዚ ኣስጋይ ዝኾነ ነጥብታት ኣሎ ምክንያቱ እቲ ዜና ዋላ ኣብ ካልኦት ማዕከናት ዜና ናይ ኢትዮጵያ እውን ይግለጽ ኣሎ እቲ ዝርርብ ኣብ ናይጀርያ ድዩ ኣብ ካልእ ቦታ ምስ ሕወሓት ይካየድ ከም ዝጸንዐን ይካየድ ከም ዘሎን ዝገልጹ ሓበሬታታት ኣለዉ
ካልእ ትማሊ ዝተማረኹ ወተሃደራት ኤርትራ ዝፈፀሞ ገበን መስኪሮም ዝብል እዚ ብዙሕ ዜናታት ክስራሓሉ ቀኒ እዩ ብፍላይ ምስ ሰመረ ዝተኣሳሰር ሰመረ ገብረ ሂወት ወዲ ሸሸቢት ኮይኑ ብንእሽቱ ብዘጋጠሞ ናይ ጥዕና ፀገም ናይ ኣእምሮ ዝሕታለ ዘለዎ ሰብ ምዃኑ ኣብ ኩናት ከም ዘይተሳተፈ ወተሃደር ከም ዘይነበረን እንታይ ደኣ ናይ ወተሃደር ክዳን ከዲኖም ነቲ ክብሎ ዝግብኦ ዘረባ ኣለማሚዶም ነቲ እሶም ዝደልይዎ ዕላማ ንኽጥቀምሉ ከም ዝሰርሕሉ ዝገልጽ ትሕዝቶታት እዩ ዘሎ ስለዚ እዚ ኣብ ቀፂልና ኣብ ንሪኦም ስላይድስ ክንጠቕሶ ኢና ኣብ ኢትዮጵያን ኤርትራን ዘይምቅዳው ከም ዘሎ ሓደ ማዕኻን ዜና ኣቃሊዑ ሕጂ ትርእስቲ ሓደ ክንድዚ ዝኾኑ ኣርእስቲ ትርእስታት እሞ ረኣይዎ ክበዝሕ ዜና ረኺበልካ ጉያ ክንድዚ ዝኾኑ ኣርእስቲ ስለምንታይ ይፀሓፍ እዛ ናይ መወዳእታ ኣርእስቲ ሕጂ ኣብ ኤርትራን ኢትዮጵያን ዘይምቅዳው ኣብ መንጎ ድዩ ወይስ ኣብ ክልቲአን ሃገራት በበይነን ጽቡቕ ጌርኩም ተትጽሕፎን ጽቡቕ ነይሩ ስለዚ ኣብ መንጎ ኤርትራን ኢትዮጵያን ዘይምቅዳው ክህሉ እዩ እንተደኣ ጌጋታት ተፈጺሞም ነበሩ እዩ ብጉዳይ ቀይሕ ባሕሪ ዘይክንሰማዕ ንኽእል ኢና እዚ ሕጂ ተገይሩ ዝበሃል ዘሎ ዝርርብ ዘይንሰማማዓሉ ምኽንያት ዝፈጥር ክኸውን ይኽእል ምዃኑ ስጋታት ናይ ብዙሓት ሰባት እዩ እዚ ሓደ ኪያና ኢንተርቴይንመንት ዝበሃል ሓደ ናይ ተጋሩ ቅያና ምናልባሽ ብትግርኛ እውን ጽሒፎም ኣለዉ ቅያና ከምዚ ድዩ ክፅሓፍ ነይርዎ ይነበሩን ኣለኖ ኪው ክኸውን ነይርዎ መስለኒ ምክንያቱ ብኪው እዩ ሪፕሬዘንትድ ክኸውን ነይርዎ ብዝኾነ ኣብ ግንባር ባድመ ውግእ ከም ዝቐፀለ ዝገልጽ እዩ እዚ ኣቐዲሙ ዝነበረ ዜና እዩ ብዝኾነ ኣብይ ኣብ ወንጀል ምዕራብ ትግራይ ዝተሳተፉ ክተሓዙ ወሲኑ መጀመርያ ወንጀል ምዃኑን ዘይምዃኑን ሓደ ሕጋዊ ኣካል እዩ ክዛረበሉ ዝግባእ ንዕኡ ወይ ከዓ ክጠቀስ ዝግባእካ ክተሓዙ እንድሕር ወሲኑ ከዓ ኣብ ማይ ካድራ ዝተፈጸመ ቅትለት ዝፈጸሙ ክተሓዙ ወሲኖም እዞም ሳምሪ ዝበሃሉ ኣብ ሱዳን ዘለው ኣብዚ ዜና እዚ ኣይተጠቕሰን እዛ ቻነል እዚኣ ንኻልኦት ናይ ኣምሓራ ሓይልታት ንምውንጃል እያ ፈቲና ምስጢራዊ ስብሰባ ኣብ ሑመራ ተካይዱ ወይ ተኻይዱ እዞም ትግርኛ ቋንቋና ዝብሉ በዚ ገይሮም ሓደ ግዜ ነቲ ትግርኛውን ከም ዘይበቕዖ ዝገልጹ ኣለዉ ሓደ ወንጀል ዘይኮነ ገበን እዩ ዝበሃል ብትግርኛ ካልኣይ ስብሰባ ዘይኮነ ኣኼባ እዩ ዝበሃል እሱ ዜናታትኩም ክትዕርዮም ጽቡቕ መስለኒ ምን ኣዲስ ድማ በኣምሓርኛ ብሰርሖ ዜና ካብ ኣስመራ መቐለ ናብ መቐለ ዘነጻጸረ ናይ ኤርትራ ነፋሪት ንመቐለ ረቢ ጽዋ ወይ ረቢ ሽዋ ዝብል ኣሎ ካብ መቐለ ንኣዲስ ኣበባ ካብ ኣስመራ ንኣዲስ ኣበባ ዘቕንዐ ናይ ኤርትራ ነፋሪት ኣሎ ዶ የለን ንግዜ ንገድፎ እዩ ብዝኾነ ናብ ካልእ ክንሰገር ኣብዚ እታ ላዕለወይቲ እታ ባይቶና ትበሃል ሚድያ ዝሰራሕቶ እዩ እልቂት ምልሊክ ብርጌድ ኢላ ሓደ ዜና ሰሪሓላ ሻምበል አንተነህ ተዓፊኑ እዚ ብስእሊ ትሪእዎ ዘለኹም ወተሃደር እዩ ሻምበል አንተነህ ማለት እዩ ምልሊክ ብርጌድ ናይ ፋኖ ብርጌድ ኮይኑ ካብቶም ወያነ ዝፈርሕዎም ብርጌታት ምዃኑ እዩ ዝጥቀስ ካልእ እውን ብዛዕባ ዘተ ሰላምቲ ኣቐዲምና ጠቒስናዮ ዝፀናሕና ስየ ብርሃን ኣምባሳደር ኣስገዶም ፍስሓን ብዛዕባ ዝዛሃቡ ኣሎ ዝርርብ ይግበር ከም ዘሎ ኣብ ናይጀርያ ኣምባሳደር ብርሃነ ገብረ መስቀልን ናይ ብልጽግና ኣባላት ብፍላይ ብመሪሕነት ዶክተር ኣብይ ከም ዝተኻየደ እዩ ዝግለጽ ሓደ እቲ ናይ ፕሮቶኮል ነገር እውን ኣየፍቅዶን እዩ ሓደ ቀዳማይ ሚኒስተር ምስ ሓደ ኣምባሳደር ናይ ሰላም ዝርርብ ክገብር ዘለዎ ተኽእሎ
وحدي زيكون نتاوي مثلني أبتحتي حدا تتقيسو زلونا إن وطننا أمريكا زقلت أمريكا أسمرا كم يوكرين كتقبرا تحسب بالا زبل أمريكا مغلى 4 وطنات كم زمخرات زقلت نتبت تصحيف له زي بانكرو كنت أمتون كتاتلوان زقبقنا زعبا مقانو هنقلز نفرتو جي ستوديو حانت غابتن بشم إرتراوين زنقدا بزح زيد اللي حبر مالت زيد اللي ديكون زي كون نتاوي حبريتات هتا مزرقح زتانا حان زلوان چانلاتيا تقراني إرتران زلو كن أنتني إثيوبيا ملكتني وبلتقلنا غوميلو يلوم تقيسو مالو زقن حسوتيو أفنيا وهاب قال ناي منجست إثيوبيا قم زبلو أبتي أبدوات إرتران إثيوبيا زلو كينات جماريو ويعني اتخينات دما بعوت من يغتل كم زلو فلوتي ماليات السوم رئيس من كالعلي أي كالون نزوخنتات زي أملكيتنا نحنا سقمت نوصدلو مغنيات يلانيلو حجاي ملكتنا نايكونا نيلو حجي توكينات أمونغو تقراين إيرتران ديو أمونغو ناي حوحات تقراي كاب إثيوبيا كفل فتنو زلو حيلتاتنا أمونغو إيرتران حجي تقراي كم فليتي إنتيتي وي أكال غير كاموسادا بزينا نبعلو جيجا صحفيو أتي وهابك قال لما كومو أي بلان السو زبلو ويا كينات جميرو مالو إثيوبيا دما مسوم وجنا أنصار إرترا حيلات انقساصلو مخنيات يلن زمل أخت حبريت أيبو بزغنا بزعبا تصدق يا بحري أنت دقيملو إثيوبيا بقى بحري زلوا طموح انتاي مخانو دقاقي ما تقلت أنيا بتخود النت كميك خوني خرأيو إزغن بسقعات نعزبو خنطات مخانو كل سرايت إرترا كل حزب إرترا ومشتنا بدقن كتاتنا زل حبريت أي طبابي براح زبال channel عادي كالو زبال إرتراوي يوتيوبر أنصار أتي برخات تقراي ندكتور دبرتيون استزمر له هيمانتاو مزمور تقايمو مدب مسرحة زي طبابي براح تحسو زدالو سبدما نعو تقايمو ندبرتين نبي نت نيسياس أملاخ النت أجي ولا أنستون انتاي لنيرن بالعلي مريم تيون بتحتي دبرتيون كلنا نحن ولا عنتي نقون نايلن أتي نيسياس كون دبرتيون مملاخ ولا حدا جزي مني وقبرو أسرات نمرحتي حوحات مليخنا يوم ميلو ويت حزب مليخوم نمرحنا تايتا ملغنيغا هايمانتاو قداي موخ أبزناي كوينات جزي بخمز ملكا كسرح له نوريو قال أحد أبراهام زبال تقروايون نزي تقايمو مدب صريح له سلازي هايمانتاو مرحتي أب تقراي زلو نتي زلو بوليتيكا خناتات بخمي فتح كسر حزبهم كتحدادو أمبر نكوينات نزقوسقوسو مرحتي كتاقع له من شمون كعبي له من تزيفتنو صبو مخري مثلنا بايتونا ميديا تقييما متيالا بزحني زيناتات يتسرح زلا بأبين دم كان هوكت تلاعلو يمزبل زلو أب حمرا كنا الإرترام سستافو تعرفينهم زون حاسوت حجي بخلو بوتاتات كيدوم عنتوي كالوت أزستي سرايتنا إثيوبيا خمس تعفن وقالي زوم نيرو أبزغا أنا إرترا أولاد خمس تعفن وقال زلو أب إرترا سرعة إسياس فرسو قمتي توسيدو سرايت إرترا يفرس ميليتري انتليجنس إذا سرايت إرترا ناي مفراس مدب مستي زبها الجنوسايد تفجمو زبلو قد أساس رواية زداليو أب تقراي الجنوسايد كم زي تفجمه زبازح بدلا تاوش تقراي زتفجمه بحوحة الساب زلا أخطم عدواتن
መክያዱ ዝገልጹ ብዙሓት ነገራት ኣለዉ ዓመፅ ሕጂ ምስተዓንተወይ ኣብ መጀመርያ ዝረኣናዮ ዜና ዝኸይድ ብዙሕ ዜናታት ኣሎ ሃንግ ዝብልዎ ንሶም ዓመፅ ስርቂ ኣብ ሸርፊ ጋጢሙ ዘሎ ፀገማት 100 ሂብካ ሱሳ ትቕበል 40 ዝወስድዎ ብዙሕ ረድኤት ንህዝቢ ከይበፅሕ ሰራዊት ከም ዝበልዖ ምግባር መድሃኒት ኣብ ኢድ ህዝቢ ከይበፅሐ ኣብ ፋርማሲታት ከም ዝሽየጥ ምግባር ብረድኤት ብሓገዝ ዝመፀ መድሃኒት ኣሎ ስለዚ እቲ ሰራዊት ኤርትራ ፈፂሙ ዝበሃል ክውንነታዊ ዘይኮነ ብኻልኦት ናይ ደገ ሓይልታት ብዘሳውርዎ መደብ ዝካየድ ምዃኑ ፍሉጥ እዩ ኣብ ኤርትራ ስርዓት ኢሳያስ ዘፍርስ ስጉምቲ ምንታይ ስጉምቲ ተወሲዱ መን ወሲድዎ እዚ ካብ ሓሶት ዝረሓቐ እዩ ብዝኾነ ኣብ ኤርትራ ክመፅእ ዝግብኦ ለውጢ ናይ ኤርትራውያን ዛዕባ እዩ ናይ ኤርትራውያን ዛዕባ ስለ ዝኾነ ድማ ኤርትራውያን ጥራይ ክዘራረብሉ ክግደፍ ኩልና ክንሰርሓሉ ዝግባእ እዩ እዙም ክንሰግሮ ኢና ምክንያቱ ተደጋጋሚ ዜና ስለ ዝኾነ ፀሓይ ብራቕ ሚድያ ቀዲምና ርኢና ነርና ተመሳሳልን ተተቐባቢሎም ዝዝርግሕዎ ዜናታት እዩ ክንሰግሮ ክንፍትን ኢና እዚኣ ናይ ጂ ስቱድዮ ዜና እያ ምዝ ክንብሎ ዝፀናሕና ብገለ ዝተኣሳሰር እዩ ዘተሰላም ዝተኣማምን ዘተሰላም ትግራይን ኢትዮጵያን ንክመፅእ ንሰርሕ ኣለና ቀሪብና ኢና ዝበሎ ኦባሳንጆ እዩ ትግራይን ኢትዮጵያን ግን ዘይኮነ ትግራይ ኣካል ኢትዮጵያ እቲ ዜና እውን ጌጋ ኣሎ ትግራይ ኣካል ኢትዮጵያ ስለዚ ዘተኣማምን ሰላም ኣብ ውሽጢ ኢትዮጵያ ክመፅእ ንመሪሕነት ሕወሓትን ብልፅግና ፓርቲን ነቀራርቦም ኣለና ተባሂሉ ክስራሕ ዜና ነይርዎ ዘይዝረበሉ ዘሎ ህልቂት ሰራዊት ኤርትራ ሓፂን ለበስ ኣይኮነን ኣብ ኩናት እንድሕር ኣትዩ ክጉዳእ ንቡር እዩ ግን ህልቂት ብዘብሎ መንገዲ ኩነታት ከምዘየለ ኩሉ ሰብ ክፈልጦ ዘለዎ እዩ ብልፅግና ልዕሊ 100 ሚድያታት ክምርምር ኣዝዩ ፅቡቕ ሓበሬታ እዩ ምናልባሽ ሓንቲ ካብተን ክምርመራ ዘለዎን ዋላ ካብ ኢትዮጵያ ወፃኢ ተሃሉ ድማ እዛ ጀይ ስቱድዮ ትበሃል እያ ዘይኮነነታዊ ሓበሬታ እትህብ ብፍላይ ድማ ነዚ ዘሎ ኩነታት ህዝቢ ንህዝቢ ዘናዕብ ዘይኮነነታዊ ሓበሬታ ትህብ ብፍላይ ድማ ናይ ኤርትራ ኩነታት ብዓይኒ ኤርትራ ክትረአ ከላ ብዙሕ ፀለመን ኮነ ኢልካ ስምዒት ህዝቢ ናይ ምፍራስ ምንቅስቃስ ዘርአያት ማዕከን ስለ ዝኾነት ካብተን ብዙሕ ሰብ ዘድንቐን ማእከላይ መርገፅን ኣካይዳን ዘለዎን ማዕከናት ናይ ኤርትራውያን ማዕከን ኤኤን ሚድያ ኔትወርክ ትበሃል እያ ትኽደኖ ዘይብላ ትጉልበቦ ቃሕ ይብላ እዚኦም መሓሪ ዮሃንስ ካልኦት ኣብዚ ንሪኦም ዘለና እቲ ካልኣይ ዘሎ እቲ ስእሊ ድሕሪ መሓሪ ዮሃንስ ናይ ባይቶና ኪዳነ ኣመነ ኢሹ መስለን እንተዘይተጋገየ ናይ ባይቶና ኣቦ ወንበር እዩ ድሕሪኡ በረኸት ስምዖን ደብረፅዮን ጌታቸው ረዳ ኣለዉ እዚኦም ዓባይ ትግራይ ንምምስራት ዝሰርሑ ዓመታት ዝሰርሑ ሕጂ እውን ዝሰርሑ ዘለዉ ኣባላት እዮም ቮድካቸው ሓንቲ ሓደገኛ ዘረባ ፈኒዩሎም ነይሩ ኤሊታት ተጋሩ ዘየስተውህሉላ ሕጂ ኣብ ዘረባታቱ ጌታቸው ረዳ ብዙሕ ዝመልቆ ዘረባታት ኣሎ ከምዚ ኢልና ተገቲርና ክንደርቕ ኣይንኽእልን ኢና ከም ዝብሉና ኣለዉ ብፍላይ እቲ ኢሳያስ ከደምቲ ናይ ምዕራብ እዮም ዝብሎም ጌታቸው ባዕሉ ኢሎምና እሱን ጻድቃንን ኢሎምና ብምባል ምስክርነት ትጉልበቦ ቃሕ ይብላ ትብል ጠሜን እናበልካ ተሸጊረን እናበልካ ሓሚመን እናበልካ ተዓሚፀን እናበልካ ንኩናት ሆሆ ምባልን ንህዝቢ ካብ ሽግር ምእታውን ፅቡቕ ኣይኮነን ካብኡ ሓሊፍካ ድማ ሃገር ክትከውድ ምሕሳብን ባሕሪ ናይ ኤርትራ ክትሕዝ ምሕሳብን ልዕላውነት ናይ ሃገር ደፊርካ ሃገር ክትከውን ምድላይን ካብቲ ብትሪ እዛ ቻነል እዚኣ ትቃወሙን ኩሎም ከምዚኣ ዝኣመሰሉ ቻነላት ክቃወሙ ዝግባእን እዩ
ሶሎ ሚድያ ካብ ዝሰርሖ ሓወይ ምሩኽ ወተሃደር ኣይኮነን ክፍሎም ገብረ ህይወት ወልዱ ሓው ንሰመረ ገብረ ህይወት እዩ ኣብ ጀርመን እዩ ዝቕመጥ እቲ ሓቀኛ ኩነታት ብዛዕባ ክፍሎም ንሓው ሰመረ ዝወረዶ ገሊጹ ኣሎ ካብ ሮባ ናይ ሸሸቢት ወሲዶም ከም ምሩኽ ከም ዘቕርቦ ሰመረ ወተሃደር ኣይኮነን እዚ ተመሳሳሊ ኣብ ኣለና ዋልታ ሃገር ዝተዳለወ እዩ እቶም ሕወሓት ፋብሪካ ሓሶት ኮይና ዝሰራሓቶም ቤተሰቦም ቀሪቦም ክዛረቡ ኣለዎም ዝብል ፃውዒት እዩ ሓው ናይ ሰመረ ምስ ተዛረበ እዩ ስለዚ ብሕጂ እውን ከምኡ ክግበር ከም ዘለዎ እዩ እቲ ሓበሬታ ናቶም ጥራይ ደይኮነ ናይ ካልኦት ቅድሚ ሕጂ ምሩኻት ተባሂሎም ዝተገልጹ ኣብ ልዕሊ ስደተኛታት ዝወረደ በደላት ክዝረበሉ ክስነድ ናብ ዝምልከቱ ኣካል ብዝተፈላለየ ብዘድሊ ቋንቋ በአምሓርኛ በትግርኛ በእንግሊዝኛ ብካልእ ቋንቋ ዘድሊ እንተደኣ ኮይኑ ናብ ዝምልከቱ ኣካል ክበፅሕ ከም ዘለዎ ክንገልጽ ንፈቱ ስለዚ ብፍላይ እቲ ንሓደ ናይ ኣእምሮ ፀገም ዘለዎ ከም ስደተኛ ጌርካ ምቕራብ ስለምንታይ እዩ ኣድልዩ ናይ ብሓቂ ሰራዊት ናይ ወይ ዕጡቕ ሓይሊ ናይ ሕወሓት ዓቕሚ ስለ ዘይብሉ እሞ ክማርኽ ስለ ዘይከኣለ ድዩ ንምንታይ ኣብ ሓሶት ተኣቱ ድሓር እቲ ዜና ኣብ መወዳእታ ወርሒ ግንቦት ወይ መጀመርታ ሰነ ይመጽኡ ሰመረ ግን ኣብ ወርሒ ሚያዝያ መጀመርያ ወርሒ ሚያዝያ እዩ ተታሒዙ ስለምንታይ ክንዲ ዝወርሒ ጽኒሐ እንድሕር ሓቅለካ ኮይኑ ስለምንታይ ከ ብሓደ ናይ ጥዕና ፀገም ዘለዎ ሰብ ክንዲዚ ኣርእስቲ ክስራሕ ተደልዩ እዚ ብገበን ዝሕትት እዩ ናይ ሰመረን ምስኡ ተታሒዞም ተባሂሎም ዝቐረቡ ወይ ተማሪኾም ተባሂሎም ዝቐረቡን ካልኦት ስደተኛታት ኤርትራውያንን ዜና ክስራሓሉ ክፀሓፈሉ ናብ ቀይሕ መስቀል ናብ ናይ ሰብኣዊ መሰላት ተጣበቕቲ ጉጅለታት ዝተፈላለየ ሓበሬታ ክስደድ ኣለዎ ኣብ ትዊተር ኣብ ሬፊጂ ቮይስስ ኤርትራ ኣብ ኤሪ ፕሬስ ኤሪ ፍሪ ፕሬስ ከምኡውን ካልኦት ማዕከናት ንዝቐርብ ትዊት ኤንድ ሪትዊት ምግባር ኣይትሕመቑ እዚ ተወሳኺ ቃል ምስክርነት ናይቶም ዝተጨውዩ እዩ ካብ ደቂ ሸሸቢት ኣነ ብኣካል ዝነበርክዎ ቦታ እዩ ንጎቦ ሙማት ወዳዓድ ንክኤል ስግር ኢልካ ወይ እውን እቲ ከባቢታት ናይ ሰንበል በቲ ሓደ ስግር እውን ናብ ዓዲ ተቋሉ ገጹ ዝወስድ እቲ ሩባ ሓረስቶት ወይ ጓሶት ናይ ኤርትራን ናይ ኢትዮጵያን ዝውዕልሉ ቦታ እዩ 2006-2005 ከባቢ ኣብቲ ቦታ ነይረ ብዙሕ ዝምታ ብዙሕ ሽግር ዝነበሮ እዩ ቅድሚኡ እውን ዘይዕረፈ ካብ ሽግር ዘይዕረፈ እዩ ብኹናት ብከምዚ ዝኣመሰለ ዝምታን ስርቅን ዝረብረበ ከባቢ እዩ ስለዚ እዞም ሰባት እዚኦም ኣብ ኩናት ኣይተሳተፉን ስድራ ቤታቶም ይምስክሩ ኣለዉ ተጋሩ እውን ነዚ ክትርድእዎን እቲ ሓቂ ክትፈልጡን ኣብ ልዕሊ ንጹሃን ሰባት ትዛረብዎ ዘረባ ደው ከተብሉን በንጻሩ ንሰላምን ሰናይ ጉርብትናን ናይ ህዝብታት ክትሰርሑ እስኹም ናይ ብሓቂ ሰላምን ፍትሕን ትደልዩ እንተደኣ ኮንኩም ንኻልኦት እውን ሰላምን ፍትሕን ክትምነዩ ከም መዘኻኸሪ ከነሕልፈልኩም ንደሊ ንመቐለ ዘንቀጥቀጠ ናይ ኢሳያስ ስውር ሓይሊ ሓዳስ ናይ ኣጋኣዝያን ሃገር ፈራሪሳ ዝብል ሓደ ዜና ኣብ ምን ኣዲስ ተሰሪሑ ኣሎ ምናልባሽ ሃገር ኣጋኣዝያን ወይ ዓባይ ትግራይ ወይ ትንሳኤ ሃገር ዓባይ ትግራይ ወይ እውን ቶም ውድብ ናጽነት ትግራይ ዝበሃሉ ዘንቀሳቐስዎ ወይ ዝሰርሕሉ ዘለዉ ሕልምታት ሕጂ ኮነን ፈሪሱ ብቐደሙ ካብ መብጋሱ እውን ፍሩስ ምዃኑ እውን ንገልጽ ንፈቱ ኤርትራ ሃገር እያ ትግራይ ሃገር ክትከውን ተደኣደልያ ድማ ንልኡላውነት ናይ ኤርትራ ኣኽቢራን ምስ ህዝቢ ኢትዮጵያ ተሰማሚዓን ጥራይ እዩ እቲ ኩንነት ኣሎ ተደኣ ኮይኑ ካብዚ ወፃኢ ዝግበር ካልእ ምንቅስቓስ ግን ወላ ሓደ ትርጉም ኣልቦ ምዃኑ ኩሉ ሰብ ዝፈልጦ እዩ ነዚ ኢሉ ኣብ
ብዘይክውንነት ዝሓድር ናይ ትግራይ መንእሰይ እንተዘይህሉ ድማ ጽቡቕ እዩ። እዚ ኣፍንጭኡ ተሃሪሙ ትሪእዎ ዘለኹም ኣላህዮምና ዝብል ኣብ ግንባር ዓሰብ ወታደር እዩ። ምናልባሽ ብዙሕ ሰብ ዝፈልጦ እዩ። ኣብ ኣመራርና ዝተዋበና ኢንፎርሜሽኑ ዓሰብ ንምቁፅጻር እዩ ኢሉ የኾነ ግን ሰራዊት ሻዕብያ ኣብ ማእኸሉ እትዩ ለዊሱና ኣላሂና ዝበለ ሕጂ ምዚ ተጋሩ ብፍላይ ኣብ ገለገለ ማዕከናት ዜና ተሰሪዑ ዘሎ ኤርትራ ጆኖሳይድ ስለ ዝፈጸመት ከም ካሕሳስ ዓሰብ ክትህባ ዝብል ዜና ክሰርሑ ርኢናዮም ኣለና። እዚ ድማ ነዚ ዝእምት ድማ መጽናዕቲ ተገይሩ ብተጋሩ ኸለም ፋረቕ ብሎ ዓረብ ኸለም ፋረቕ ሃذا ኸለም ፋረቕ ከምኡ ዝበሃል ነገር ኣሮኖ እቲ ዜናታት ክሰርሖ ከለዉ ብኸመይ መንገዲ እዮም ዝሰርሕዎ ስለምንታይ እዮም ከምኡ ዝብሉ በዚ ዝደናገርን ዝዕሾን ሰብ ክረኽቡ ኢሎም ድዮም ዝሓስቡ ኮይኖም ኣዝዩ ዘስደምም እዩ። እቲ ኣብ ቀይሕ ባሕሪ ዘሎ ክውንነት ስጋኣታት ተኽእሎታት ብዙሓት ሓይልታት እቶም ኣብፅሓና እዩ ዝብሉ ይከታተልዎ ምዃኖም ኤርትራውያን ድማ በቲ ብፅሒቶም ይከታተልዎ ምዃኖም ዓሰብ ድማ ዓሰብ እንታይ ማለት ምዃና ንርእሲ ምራኽ ዝበሃል ኣዛዝ ሰራዊት ከይዶም ተዝሓተዎ ጽቡቕ ነይሩ። እዚኣ ምስ ኣምልኾ እቲ መዝሙር ኣምልኾ ንደብረጽዮን ዝተዘመረ እያ ንዑያ ተመልከት። ኣብርሽ ዝበሃል ኣንጻር ኤርትራ ብዙሕ ዝተዛረበ ኣንጻር መሪሕነት ናይ ሕወሓት እውን ዝዛረብ ተቃዊሙ ኣሎ። ከምቲ ቀዲምና ዝብለልናዮ ድማ ንመራሕቲ ከም መልእኽቲ ርኢኻ ኣምልኾ ምግባርን ምዝማርን ዘየድልን ነቲ ህዝቢ መደናገርን ምዃኑ እንተተገልጸ ጽቡቕ እዩ። ኣብቲ ምስ ኩነታት ዝግለጽ ኣብ ሶሎ ሜድያ ምስ ዘሎ ህሉ ኩናት ናይ ኣብ መንጎ ናይ ሕወሓት ዕጡቓትን ናይ ኤርትራ ሰራዊትን ንኤርትራ ክጎብጥ ዝወፈረ ሽፍታ ብሓይልታት ምክልኻል ኤርትራ ይልሀ ዝብል ሶሎ ሚድያ ካብቶም ንጡፋት ኤርትራውያን ኣብ ንሽጠራታት ናይ ሕወሓት ንገበናት ናይ ሕወሓት ንሓሶት ናይ ሕወሓት ዘቃልዕ ዘሎ ኣዝዩ ውፉይ ኤርትራዊ ጋዜጠኛ ንበሎ ወይ ቅዱስ ሃገራዊ ሕወሓት ዝወርዳ ዘሎ ስዕራት ንምግላጽ ኤርትራ ክጎብጥ ዝወፈረ ሽፍታ ብሓይልታት ምክልኻል ኤርትራ ተላሂዩ ከም ዝተመልሰ ገሊጹ ኣሎ። ምን ኣዲስ ካልእ ዝሰርሕዎ ዜና እንተሎ ናይ ሕወሓት ደገፍቲ ዘዕበደ ውሳኔ ናይ ደብረጽዮን ኢሎም ጽሒፎም ኣለዉ። መቐለ ዝኣተዉ ጸዓዱ ናይ ጦር ኣዘዝቲ ከም ዘለዉ ገሊጹ ኣሎ። ኣብ ዝተፈላለየ ከተማታት ተቃውሞ ተጀሚሩ ኣሎ። እዚ ምናልባሽ ምስ ኣብ ክልል ኣምሓራ ዘሎ ተቃውሞታት ዝምልከት ታሕተዋይ ዜና እቲ ናይ ሕወሓት ደገፍቲ ዘርእይዎ ተቃውሞ ግን ደብረጽዮን ወይ ካልኦት ናይ ወያነ ልኡኻት ሕጂ ዘልሓጥ ክብሉ ጀሚሮም ኣለዉ ካብቲ ሃገር ምዃን ኣብዝኣትውዎ ጠፊዎም ንህዝቢ እንታይ ኢሎም ከም ዝነግርዎ ስለምንታይ እቲ ኩናት ተበጊሱ ተኸልዎ ዝጸንሑ ኣካይዳ ቅኑዕ ድዩ ኣይኮነን የዋጥርዎም ስለ ዘለዉ ንዕኡ ንምግላጽ ዝተገልጸ ዜና እዩ። መቐለ ተሓሚሳ ኣላ ብዙሓት ተቐቲሎም ዝብል ዜና እውን ተጻሒፉ ምናልባሽ ኣብዚ ብቕትለት ናይ ሰብ ሓጎስ ዝስምዖ እንተሎ ፀገም ዘለዎ ሰብ ክኸውን ኣለዎ። እንተኾነ ግን እቲ ሓቀኛ ኩነታት ኣብ ከተማ መቐለ ዘሎ ዓመት ስርቂ ዝምታ ብዕጡቓት እውን ከይተረፈ እቶም ወያነ ዕጢቓቶም ዓጢቐዮም ትብሎም ፈዳይ ሕነ ትብሎም ኣንጻር ኤርትራ ዓፋርን ኣምሓራን ዘኽተተቶም ብኦም እዩ ህዝቢ ዝብደል ዘሎ። ስለዚ ካልእ እቲ ናይ ቅትለት ስኳድ ወይ ጉጅለ ተፈጢሩ ከም ዘሎ ዝገልጹ ዜናታት እውን ኣሎ። ሕጂ ጥሜት እንድሕር ኣሎ ስርዓት ኣልቦነት እንድሕር ኣሎ ፖሊስን ሕጊ ዘኽብር ኣካል እንተዘየለ ከምዚ ዓይነት ፀገም ክፍጠር ምዃኑ ፍሉጥ እዩ። ምናልባሽ ኣማሲኡ
ካብ ኤርትራ ዝተሰምዐ ብስራት እዩ ዝብል ዘሎ ካብ ኤርትራ ዝተሰምዐ ብስራት የለን ሓደ ግዜ ዋላቶም ናይ ኣምሓሩ ቻነላት እውን ዝብልዎ ኣሎ ኤርትራ ንልእላውነት ኣሕሊፋ ኣይትህብን እያ ስለዚ ኣሕሊፋ ስለዘይትህብ ዘድሊ ስጉምታት ኣብ ልዕሊቶም ንዶባታ ክትሕሱ ዝመፁ ሓይልታት ትወስድ ከም ዘላ ፍሉጥ እዩ ኤርትራ ንኣምሓራ ተኸላኺሉ ኣሎ ያድሒንዎ እዩ ዝብል እዚ ኤርትራ ንኣምሓራ ኣድሒንዎ ዘይኮነ ምናልባሽ ኣብዚ ሕጂ እዋን ንኢትዮጵያን ንኤርትራን ስጋት ዝኾነ ሓደ ሓይሊ ኣሎ ስለዚ ንኤርትራን ንኢትዮጵያን ነባሪ ሰላም ንምሃብ ዝግበር ስራሕ ተዘይኮይኑ ንምሓራ ተባሂሉ ዝግበር ስራሕ ዘሎ ኣይመስለንን ዘፍርሕ ናይ ኤርትራ ሰራዊት ናብ ቅድሚት ተጸጊዑ ይብል ኣሎ ብዝኾነ ኣቦትኡ ከም ዘሎ ክንገልጽ ንፈቱ ኣብ ቅድሚት ተጸጊዑ ከም ዝኾይኑ ሰራዊት ኤርትራ ከም ዝገይሩ ተባሂሉ ብዙሕ ዜናታት ይዝራሕ ግን ዘፍርሕ ድዩ ኩሎም ሓይልታት ናይ ኢትዮጵያ ዝፈርሕዎ ሰራዊት ምዃኑ ፍሉጥ እዩ እንታይ ክገብር ከም ዝኽእል ባዕሎም ዝምስክርሉ ስለ ዝኾነ ለዚ ሓደ ግዜ ዝተጋነነ ዜናታት ክስራሕ ከሎ ከም ዘለዎ ከይተወስደ ከይድ ከም ዘለዎ ፍሉጥ እዩ ስለዚ ትግራይ will prevail ዝብል ሓደ ሳንሻይን ዝብል ሰብ ጽሒፉ ኣሎ ብእንግሊዝኛ ትርጉሙ prevail እንታይ እዩ ክትነግረና ትኽእል ጽቡቕ ነይሩ ኣብ ትግራይ ዘሎ ኩነታት ሰላማዊ ክኸውን ህዱእ ክኸውን ንኩሉ ዝሕጉስ ክኸውን ህዝቢ ብቕሳነት ክነብር ትምኒትና እዩ ትግራይ ብምውራር መሬት ናይ ኤርትራ ብትምኒት ባሕሪ ናይ ኤርትራ ብምዕናው ካልእ ሃብትታት ናይ ቀርኒ ኣፍሪቃ ፕሪቬይል ክትገብር ከም ዘይኮነትን ከም ዘይትኽእልን ግን ኩሉ ሰብ ክፈልጦ ዘለዎ ሓቂ እዩ ስለዚ ንሰላም ንጽቡቕ ጉርብትና ክስራሕ እንተዝከኣል ጽቡቕ እዩ ርግእ ኢልካ እቲ ግጭታት ናይ ሰልፍታት ናይ ውድባት ናይ ገለ ጌርካ ክትሓዝ ተዝኽእል ጽቡቕ እዩ ናብ ህዝቢ ናብ ዘይጠቅም ናይ ቆልዑ ጭርጭር ዓበደ ክትወስዶ ብኡ ቢልካ ድማ ሰብ ከተጸልም ጽልእ ክትፈጥር ጽልእ ፈጢርካ ተምጽኦ ነገር የለን ስለዚ እቶም ትጽሕፉ ዕምት ኢልኩም ንውድባትን ሰልፍታት ትድግፉ ኣብ ኩሉ ኹርናዓት ዘለኹም ነዚታት ክትእረሙሉ እንተትኽእሉ ጽቡቕ መስለኒ ስለዚ እዘን ንሕጂ ተዳልየን ዝነበራ ስላይድ ተዳልየን ኣለዋ ሓደ ሰብ ነቲ ትግራይ ፕሪቬይል እንታይ እዩ ኢሉ ዝሓተትክዎ መልሲ ጽሕፈለይ ኣሎ I know what the Tigray prevail means I'm clear with that English okay that's not the point you know if you're Eritrean you're the one who are writing with sunshine if you're Eritrean and be Eritrean okay that's not the matter that's not the issue I don't have any problem with that language. The problem is with your understanding on the current issues. What is true on the ground and what you and your fellow propagandists are talking about, the reality are totally different, okay? So what you have to do is be clear with what is on the ground, okay? What we are seeing in the ground and what people who are, misinforming people are saying is totally different. And we have to work for peace. If you want peace has to come, what you have to do is work for peace. That's what I want to say. ስለዚህ
እዚኣታ ዜና ናይ መበገሲ ናይ ዝመደብ እያ ነይራ ትግራይ እንታይ ትኸውን ኣላ ትዕወት ዶ ትንቆት ክልተ ሰለስተ ዜናታት ምስራሕ ኣይከኣልን እዩ እቲ ህልው ኩነታት ክትገልጾ ፀሓይ ምስ ዓረበ ክኸውን የብሉን ኣብ ጊዜኡ ክትገልጾ ጽቡቕ እዩ ስለዚ ኣብ ቀርኒ ኣፍሪቃ ሰላም ዝመጸሉ መንገዲ ኩሉ ሰብ ክሰርሕ እምበር ንሓደ ዕኒኻ ነቲ ሓደ ክትሃንጾ እንተዘይ ፈቲንካ ጽቡቕ መስለኒ ብዙሓት ሰባት ትጽሕፉ ኣለኹም ንኹሉ ርእይቶታት መልሲ ክህበሉ ኣይክእልን እየ ግን እቲ ከምዚ ዝኣመሰለ ዜናታት ኣብ ካልእ ግዜ ሒዘልኩም ክመጽእ እየ ትግራይ ንኽትዕወት ንሰላም ትስራሕ ትግራይ ንኽትዕወት ንሰላም ትጸልይ ትግራይ ንኽትዕወት ንህውከት ዘይኮነ ንሰላም ትምከር ትግራይ ንኽትዕወት ልዕላውነት ናይ ሃገራት ተኽብር ትግራይ ንኽትዕወት ንህዝባ ትሕለ ትግራይ ንኽትዕወት ንመንእስያታ ብሰላማዊ ዝኾነ ሓሳብ ትጎስጉስ ትግራይ ንኽትዕወት ሰላማዊ ዝኾነ ሓበሬታ ዝዝርግሓ ሚድያታት ክህነጻ ትስራሕ ትግራይ ንኽትዕወት ትግራይ ንኽትስዕር እዚ ካብ ጭሩሖ ወፃኢ ዝኾነ ኣካይዳታት ክትከይድ ክትሰርሕ ክትክእል ኣለዋ ትግራይ ንኽትዕወት ንሰላም ዝሰብኽ መሪሕነትን ማዕከናት ዜናን ሒዛ ክትከይድ ኣለዋ ዓወት ናይ ትግራይ ዓወት ናይቲ ህዝቢ ክኸውን ክእል ኣለዎ ዓወቱ ጥፍኣቱ ክኸውን የብሉን ትግራይ ትስዕር ኣብ ኩናት ጥራይ ኣይኮንካን ኩናት ጠፊኡ ኣብ ልምዓት ኣብ ሕንጸት ኣብ ስራሕ ኣብ ሰናይ ጉርብትና ኣብ ትምህርቲ ኣብ ሳይንስን ቴክኖሎጂን ዓወት ዝዕወት እዩ ሓያል እምበር ኩናት ሰብ እዩ ዝበልዕ ኩናት ጸጋ እዩ ዝበልዕ ኩናት ዕድላት ናይ ብዙሓት ንጹሃን ሰባት እዩ ዘጥፍእ ስለዚ ብኸምኡ ክንሕዞ እንተንኽእል ጽቡቕ መስለኒ ንሎሚ ዝበልናዮ ትሕዝቶ ኣብዚ ክንፍጽም ኢና ሰላም